ተዋሪሱ። ሓሚዶ ሮተዳይቲ ውግነኒነ ተረዊቲ። ኦ ባድራ ወተደዋይቲ ቤነዞሚ ኣዳፋሪሱ። ኣርባዶ ነባቲ ኩርሲ በካይ ገሪቢ። ሓራይ እምበኣር፣ እቲ ናይ ናጽነት ክመጽእ ከሎ ዝተኸፍለ ከቢድ ዋጋ መስዋእቲ፣ ሕጂ ሓቂ ዘረባ ተሓሽ ከም ኩሎም ብጾተይ ክብልዎ ዝጸንሑ፣ እቲ ስምዒት ነይሩ። ንኣሽቱና ነይርና ማለተይ ክብለክስ፣ ቆልዑት ነይርና ሽዑ ሻድሻይ ክፍሊ ተምሃሮ ገለ ኢና ነይርና ማለት እዩ። ብዛዕባ እቲ ናይ ናጽነት ምምጻእ ዝተኸፍለ ዝስምዓና ዝነበረ ኸኣ፣ ሕጂ ንኣብነት ኣደይ፣ ኣብ ሓደ ዓዲ ማለት እዩ፣ ኣብኡ ዳርጋ 70ን ገለን ሰባት ኣብ ሓደ ኣብ ሰሜናዊ ባሕሪ ምስ ከዱ ዝተረሸኑ ነይሮም። ንሕርሻ ኢሎም ምስ ከዱ፣ ማለት ክሓርሱ ኢሎም ምስ ከዱ ኣብኡ ተረሺኖም ማለት። ሕጂ፣ ኣብዚ ሕጂ ኮታተይ ንዓይ ተረሺኖም። ኣደይ ሕጂ ኣብቲ ግዜ እቲ ሕሱም ቢኻ ትበኪ ነይራ። ክትበኪ ከላ ሕጂ ዋላ ኣነ ይርድኣኒ ተጋደልቲ ከም ዝኸዱ፣ ካብቲ ቦታታት ከም ዝኸዱ፣ ኣምሓሩ ከም ዝኣተውዎ፣ ኣኮታተይ ከም ዝተረሸኑ፣ ኩሉ ግን፣ እቲ ክሳይ እቲ ስምዒት ክብለክሲ፣ እቲ ሽዑ ዝነበረ ስምዒት ከምዚ ዲፕ ኣቲኻ፣ ውሽጢ ኣቲኻ ስለ ዘይትሪኦ፣ እቶም ተጋደልትና ማዕረ ክንደይ ይኸፍሉ ከም ዘለዉ ይርድኣካ እዩ። ማለት ማዕረ ክንደይ ታሽሙ ግበር ከም ዘሎ፣ ህዝቢ ኤርትራሲ ኣብ ርእሲ ህዝቢ ኤርትራ ዝወርድ ዘሎ ከቢድ ነገር ምዃኑ፣ እስኻ እውን ንቐጻሊሲ ምህላውካን ዘይምህላውካን፣ ዘይትፈልጠሉ ግዜ ምንባሩ ይርድኣካ እዩ። ሕጂ፣ ግን እቲ ዲፕ ናይቲ ገድሊ ኣብቲ ውሽጢ ኣቲኻ እንታይ ይግበር? ከመይ መስዋእቲ ክፈል? ሓደ ብጻይካ መስዋእቲ ምስ ተኸፍለኸ ከመይ ይስምዓካ? እዚ ኩሉ ግን፣ ደሓር ኢና ንፈልጦ ምስ ኣተና ማለት እዩ። ምስ ኣተና ኣብቲ ኣገልግሎት ምስ ከድኩ ገለ እንታይ ከመይ ተረዲኡ፣ ከመይ ይስምዓኪ ተበልክኒ ሕጂ ኩሉ እቲ ናይ ስውኣት ሓሙሽተ ብሓደ ገዛ ክንገሩ ከለዉ፣ ሰለስተ ብሓደ ገዛ ክንገሩ ከለዉ፣ በዓል ኣደይ ከይደን ነቲ ገዛ በቃ ጽንዓት ክባ ከለዋ፣ እቶም ስድራ እውን ማዕረ ክንደይ ሓሙሽተ ደቆም ገይሩ ኣቢሎም ከለዉ፣ ግን ከኣኒ እቲ ተረኽበ ናጽነት ጉዕዞ ናይቲ ነዊሕ ዓመታት ስለ ዝኾነ፣ ፍረ ናይ ደቆም፣ ፍረ ደሞም ስለ ዝኾነ፣ ሕጂ እተን ኣዴታትና ኣብቲ ምንጋር ዓወት ንሓፋሽ እየን ዝብላ ነይረን። ዓወት ንሓፋሽ ይብላ። ሕጂ እስኻ ከብድኻ ምሉእ ትኸውን ካብ ዝዝከረኒ ማለት እዩ። ሕጂ ብድሕሪኡ ኣነ ትምህርተይ ወዲኤ፣ ማትሪክ ገይረ፣ ሃገራዊ ኣገልግሎት ግቡእ ክፍጽም ከኣ ሓምሻይ ዙርያ ወሪደ ማለት እዩ። ከም ኩሎም ኤርትራውያን ተዓሊመ ከኣ ናብ 491 ኣብ ካልኣይ ብርጌድ ናይ ርእሲ ምራኽ ማለት እዩ፣ ናይ ቀዳማይ ቦጦሎኒ፣ ቀዳማይ ቦጦሎኒ ኣብ ገልዓሎ ነይራ። ሕጂ እታ ናህና ሓንቲ ሓይሊ ከኣ እታ ዝኸድክዋ ሓይሊ ሕጂ ኣነ ባዳ ዓዲ ምሩክ ኣብኡ እየ ከይደ ነይረ ማለት እዩ። 97 ወርሒ 1 ከይድና ኣብኡ ድሕሪ መመረቕታና ማለት እዩ፣ ወርሒ 1 መወዳእታ። ኣብኡ ምስ ከድና እቲ፣ ኣብኡ ሕጂ እንታይ ኢና ንገብር ነርና? ተዓሊም፣ እዚ ስፖርታዊ፣ ኣካዳሚያዊ፣ ምስቲ ዝጸንሓና ሳልሳይ ዙር እውን ኣርኪብናሎም ናይ ሰሙን ገለ ክኸዱ ከለዉ፣ ብዙሕ ፍቕሪ ነይርና ማለት እዩ። ምስኦም ናይ ሰሙን ከኣ ናይ ሰሙን ኢና ነርና ምስኦም። መሊስካ እውን ራብዓይ ዙርያ ምሳና ነይሮም። ሕጂ ከምዚ ኢልና ከለና በቃ መቸስ እቲኦም ሓለፍትና ይኹኑ ገለ ይኹኑ ኩሎም ኣብኡ ዝነበረ ማሙእ ፍቕሪ እዩ ነይርና። በቃ ክንምህሮም ከለና ንሕና ማትሪክ ጌርና ስለ ዝወጻና ኣብኡ ንምህሮም ነርና። ክንምህሮም ከለና ኩሉ እቲ ዝገብርዎ ዝነበሩ ኣክሽናት ሽዑ ሕጂ ድዮ ኣለዉ እሞ ሽዑ ምሳና ዝነበሩ ከም በዓል መራሕ ጋንታ ወዲ በርሄ፣ ተስፎም በርሄ ኣብ ጾሮና ኣብ ሳልሳይ ወራር ኣብ፣ ምስ 23 ሽዑ እንዳ 49 ተባሂላ ጽዋዕ ነበረ ዝተሰውኤ፣ ወዲ ስባህቱ፣ መድሃኔ ስባህቱ፣ እዚ፣ ኩሎም መቸስ ብሓፈሽኡስ ኩሎም ኣብኡ ዝነበሩ ሓምሻይ ዙርያ፣ እቶም ምሳይ ዝነበሩ ማለት እዩ። ጅግንነት ደቂ ኣንስትዮ ኤርትራውያን እሞ፣ ኣባላት ሃገራዊ ኣገልግሎት ንእሽተይ እስከ ግልጽ ኣብልዮ ወይ ትዝክርዮ ጦብላሕታ ደለኪ? ንባዕልኻ ኣብኡ ምህላውካ እቲ ሓደ ክፋል ናይቲ ኣሃዱ ስለ ዝኾንካ ወይ ድማ ናይ እንታይ ሽሙ እዚ፣ እቲ ዝዓበየ ነገር እዩ ማለት እዩ። ግና ከዓኒ ኣብቲ ግንባር ምህላውካ ወይ ድማ ምስኦም ምህላውካ፣ ኣነ ናይቲአን ውዕሎ ደቂ ኣንስትዮ ክገልጾ ከለኹ ኣዝዩ፣ ከቢድ እየ ዝብሎ ማለት እዩ። ምስ ኩሉ ኩሉ ከምዚ ክትብሎ ጸንሐ ዝሓፍትና ምስ ኩሉ ኩሉ ቢልካ፣ ኣዝዩ ከቢድ ብሉጽ ነገር እዩ ነይሩ። ሕጂ ንኣብነት ንኽጠቅስ ኣብ ናይ ኮረሻ ኣብ ናይ ሳልሳይ ብርጌድ ዝተኻየደ ኣብ 99 ወርሒ 4 ዕለት 6 ዝተኻየደ ሓምሻይ ዙርያ ዝተሰውአት ነይራ ኣበባ ግደ ዝብልዋ። ሕጂ ንሳ ከማና እያ ምሳና እያ ወፂኣ። ግን እቲ ናታ ቁሩብ ትንክፍ ከብሎ ነይረን እየን በዓል ሓሊማ ዝበሃላ ኣኽበረት ሓኪም፣ ኣኽበረት ገብረመድህን ትበሃል ሓኪም ድሓር ካብኡ ናብ ካልኣይ ካብ ሳልሳይ ብርጌድ ናብ ካልኣይ ብርጌድ ምሳይ ዝመፀት ነይራ። ሕጂ እተን ሽዑኡ ዝገበርኦ ኣበርክቶ ኣብቲ ኲናት ናይቲ ሓይሊ ማለት እዩ። እቲ ኣቡቺ እቲኦም ጀጋኑ ምስኣ ዝነበሩ ምስ ወደቁ ክትቆፃፀር ኣይከኣለትን። ሕነ ንክትፈዲ ብደወያ ኣብዚ ኣብ ግንባር እዮም ብብሬን ገይሮም ክሳይ ገይሮማ። መራሕ ሓይላ ኣቡቺ ተንበርከኺ ተንበርኪ በጥበሊ በጥበሊ እንዳበላ ከሎ እሳ ግን ነቲኦም ዝቐተሉ ንዕኦም ንክተብል በቃ ብደዋ ንፀላኣያ ገጢማ እንዳበለት ኮላ ተሰዊኣ ማለት እዩ። ብተሓኪሙኑ ባዕላ በቲ ትሕክም በቲ ውግኣት ተውፅእ ታኽበረት ዝብለክ ዘለኹ ተሓሊማ እውን ከምኡ ሓንቲ እውን ነይራተን ስማ ምሕረት ድያ ገለ ስማ ኣዝየን ኣብኡ ብዙሕ ነገር ከም ዝገበራ ጀጋኑ ብጅግንነት ከም ዝፅዋዓ ስጋብ ሕጂ ከዓ ሕጂ ብኡ መጠን ከዓኒ እተን ኣብቲ ግንባር ዝነበራ ኣዋልድ ኣብ ዝኾነ ይኹን ነገር ማዕረ ኣሕዋተን ኮይነን ኩሉ ነገር ብጅግንነት ፍፅማ ከም ዝነበራ እቲ ጅግንነት ክብለክ ከሎ ከዓ ዋላ ንባዕሉ ኣብቲ ጋንታ ከማን እቲ ትገብሮ ዝኾነ ይኹን ነገር ንሰብ ኣብነት ትኸውን ኢኻ። እንተ ደኣ ሕጂ ንኣብነት እንተ ደኣ ሓኪም ኮይንካ ኣብቲ በጦሎንታት እንተለኻ ኮይንካ እቲ ሕክምና ትገብሮ ዓብ ነገር እዩ። ሕጂ ብከምዚ በዓል ርግቢት ዝበሃላ ነይረን ሃና ሕክምና ከይደቀሳ ሓድራ ውግኣት መፁ ሕሙማት መፁ በቃ ብጣዕሚ ኣደ ዝብልወን ነይረን ከመደ ኮይነን ዘብላ ማለት እዩ። ኣብ ኲናት ይኹን ኣብቲ ስራሕ ይኹን ዋላ ኣብቲ ጋንታ ይኹን እታ ጓንሰይቲ ማለት ብርሃን ማለት እያ ብሓፂሩ ናይቲ ኣሃዱ። ኣባይ ኪዳነ ብርሃነ ኣለኻ ዲኻ? እንኳዕ ከምዚ ኢሉ ሕድሪ ሰማእታትና ወይ ሰማእታትና ንዝክረሉ ብሓፈሻ ከምዚ እንኳዕ ተረኽበ ገፀ ገፅ እንኳዕ ኣራኸበና ቋንቋ ትግርኛ ንዛረበሉ ወይ ጀጋኑ ኣሕዋትና ንዝክረሉ ግዜን ሰዓትን እንኳዕ ተረኽበ ክብል ይፈቱ። ሰላም እውን ክብሎም ይፈቱ ነዞም ብፆተይ። 20 ሰነ ከም ንዓይ ከም ኪዳነ ኣዝያ ክብርትን ፍልይትን ዕለት እያ። ማለት 20 ሰነ ዓመታዊ መብፅዓ እትሕድሰላ ዕለት ወይ ምሳኻ ዝጎዩን ዘሉን ዝነበሩ ወይ ህዝቢ ኤርትራ ዘሕልፎ ዝነበረ ቃልስን ምረትን እትዝክረሉ ኣዝያ ረዛን ዕለት እያ 20 ሰነ ንዓይ ከም ኪዳነ ማለት እዩ። ኣነ ነታ ሽምዓ ትበሃል ክውልዓ ከለኹ እታ ሽምዓ ንባዕላ እንዳበርሀት ነታ ባዕላ እንዳመኸኸት ክሳብ ትኸውን ከላ እቲ ህዝቢ እውን እቲ ህዝቢ ንናፅነት ኤርትራ ኢሉ ስጋዕ ክንዲ ምንታይ ይመክኽ ከም ዝነበረ ወይ ስጋዕ ክንዲ ምንታይ ይስዋእ ከም ዝነበረ እቶም ተጋደልቲ ጥራሕ ዘይኮኑ ህዝቢ እውን ማዕረ ማዕረ እቶም ተጋደልቲ እቶም ተጋደልቲ ኣቦኦም ንዲኦም እንደፍለጡ ብስሩዕ ምኽንያት ወይ ብስሩዕ ብውድብ ኮይኖም ዝቃለሱ ዝነበሩ እዮም። እቲ ህዝቢ እውን ጎኒ ጎኖም ንዖም መግቢ ከብፅሕ ድዩ፣ እኽለ ማይ ከብፅሕ ድዩ፣ ሓፋሽ ውድባት ኮይኑ ድዩ፣ ኤርትራ ሲ መዓልታዊ ቅድሚ ናፅነት ዝነበረሉ እዋን ሰብ ከይከሰረት ኣይትውዕልን እያ ነይራ ወይ ሰብ ከይሰወት ኣይትውዕልን እያ ነይራ። ናይዚ ኩሉ ክሳራታት መዓልቲ ከዓኒ 20 ሰነ መጠርነፊ ተገይርዋ። እዛ ረዛን ዕለት እዚኣ ከዓኒ ክብርትን ኣዝያ ክብርቲ እያ ንዓይ ማለት እዩ። ዕዝዝትን ኮይና ብኩሉ ነገር በቃ ኣነ ን20 ሰነ ፍሉይ ከምኡ እውን መብፃዕታተይ ዝሕድሰላ ስዋኣተይ ዝዝክረላ ወይ ዝኾነ ነገር ፍልይቲ ዕለት እያ ንዓይ። ረዛን ዕለት እያ። ከም 20 ሰነ ከም 20 ሰነ ጥራሕ ኢለ ዘይኮነ ኣዝያ ረዛን ዕለት እያ ንዓይ። ከምኡ ክብለኪ ህዝቢ ኤርትራ ኩሉ ነገር ንሕና ካብ ህፃንነትና ሒዝና ብዝነበረና ኣብ ከበሳዊ መገዲ ስለ ነበርና እቲ ዝነበርናዮ ቦታ እውን ኩሉ ግዜ ናይ ዓውደ ኲናት ስለ ዝነበረ በቲ ተጋደልቲ መፁና በቲ ኣምሓራ መፁና ዓድታትና ነዲዱ ህዝብና ተሓሪዱ ጥሪትና ተበሊዐን ተዘሚተን ኩሉ ነገር ንሕና ዘይረኸብናዮ ሽግርን ፀበባን ኣይነበረን። ካብ ህፃንነትና ኢና ህዝቢ ቃልሲ ኤርትራ ኣዚና መሪር ኲናት ኣሕሊፍና ማለት እዩ። እቲ ጭካነን እቲ ፅልኢ ናይ ወያንን ወይ ናይ ደርጊ ዝነበረናን ከዓ ካብ ህፃንነትና ኣትሒዙ እዩ ሕሪንናን የዕቢናን ማለት እዩ። ንሕና ከም ግዜ ኣኺሉ እውን ኣብቲ ቃልስን ኩነታት ንረኪብና ከም ሰብ ዕድሜና ኣኺሉ ኣብ ኣራብዓይ ዙርያ ወሪደ ብድሌትና ኢና ወሪድና። ከምኡ እውን ሃገራዊ ኣገልግሎታትና ወዲእና ምስቶም ዝነበሩ ዝተረፉ ገዳይም ተጋደልቲ ተላሊና ምስ ትሽዓተ ብሄራት ተላሊና ኤርትራ መን ምዃና ፈሊጥና። ፖለቲካዊ ትምህርቲ ኹን ወታደራዊ ትምህርቲ ኹን ኤርትራ እውን ክንደይ ብሄራት ከም ዘለዋ ወይ ክንደይ ቋንቋታት ከም ዘለዋ ሓንጎልና ኣስፊሕና ወፂና ማለት እዩ። ኣነ ከም ኪዳነ ውትድርና ዓቢ ቤት ትምህርቲ ወይ ከዓ ዩኒቨርሲቲ ንዓይ። ስለምንታይ ምስ ኩሉ ህዝቢ ኤርትራ ኣላሊኒ ዝነበረ ሽግርን ታሪኽን እውን ኣስፊሑ ገሊፅለይ ማለት እዩ። ከምኡ እውን ኣገልግሎተይ ወዲኤ ኩሉ ቀሲመ ከኣለኒ ኤርትራ መን ምዃና፣ እንታይ ሃገር ምዃና፣ እንታይ ሓቲታ ናፅነታ ረኺባ ወይ ናፅነታ ተጓናፂፋ፣ እዚ ኩሉ በሪሂለይ ከም ኤርትራ ኪዳነ ንኤርትራ ፈሊጠያ፣ ሃገራዊ ኣገልግሎት ወዲኤ ወፅኤ ማለት እዩ። ከምኡ እውን ድሕሪ 6 ወርሒ ክተት ተባሂሉ ዓዲ ሓየሎ ምስ ኩሉ ብሄራት ተጠሪፍና፣ ይህን ምሂን ተባሂልና፣ ተላዚብና፣ ኩሉ ብፍቕርን ብስኒትን ንነብር ነርና ማለት እዩ። ከምኡ እውን ኣብ 24 22 ጉንበት ዘጋጠመ በዚ ናይ ባርካ ኩናት፣ ኩናት ተገይሩ ወያነ ከምዚ ገይሮም ተባሂሉ ኩሉ ሃገራዊ ልምዓት ኣብኡ ዝነበረ ኩሉ ሓፍ ኢሉ ተሲኡ። እቶም ምሳና ዝነበሩ ካብ ሓምሻይ ዙርያ ንላዕሊ ኩሎም ቀዲሞምና ናይ 7 መዓልቲ ኸውን ግንባራት ከይዶም። ኣጋጣሚ ኣነ ናይ ኮር 2001 እየ ነይረ። ኩሎም ንበዓል ዛላምበሳ ገጾም ከይዶም እቲ ቀዳማይ ኩናት ተሳቲፎም ጸኒሖምና። ዕለት 22 ማለት እዩ። ንሕና እውን እሶም ንግንባር ገጾም ምስ ከዱ ኣብ ጋሽ ባርካ በዓል ሓጋዝ፣ በዓል ዓደርደ፣ በዓል መንሱራ፣ በዓል ሓጋዝ ኩሉ ኣብዚ ፋሕ ኢልና ናይ ጅሃድ ጻዕቂ ምንቅስቃስ ስለ ዝተረኽበ ንደብረ ሳላ እዚ ኩሉ ክሳይ ኮይኑ ፋሕ ኢልና ነርና ማለት እዩ። ናቱ ናይ ጅሃድ እዚ ደሓኒ ተባሂሉ እውን ንሕና ድሕሪ 7 መዓልቲ ኣርኪብናዮም ናብ ሰንዓፈ ዝበሃል ቦታ በዓል መቃይሕ በዓል መደረ ኣርኪብና ዕለት 23 ጉንበት ኣቲና ማለት እዩ። ልክዕ ዕለት 24 ጉንበት ከዓኒ ንበዓል ዓይጋ ዝበሃል እቶም ካብ ሓምሻይ ዙርያ ንላዕሊ ዝነበሩ ተሳቲፎም፣ ንሕና እውን እግሪ እግሮም ጠይት እዩ ውግኣት ክነውፅእ ኢልና ኣቲና። እቲ ኩነታት ግን እንዳፀንከረ ምስ መፀ ኩሉ ነገር እቲ ሃገራዊ ኣገልግሎት እቲ ክሳይ ክኸውን ዝኽእል ዝተሳተፈ ነይሩ ማለት እዩ። ኣብዚ ቀዳማይ ኩናት ናይ ቀዳማይ ወራር ዝተሳተፈ ነይሩ፣ ዘይተሳተፈ ነይሩ። ድሕሪኡ ብመሳርዕ ኩሉ ተወዲቡ ክፍለ ሰራዊታት ተባዚሐን ኣብ ክፍለ ሰራዊት 12 ትበሃል ቆምና ማለት እዩ። ኣብዚ ከዓኒ ኣብ ከባቢ ዓይጋ ቆምና፣ ክፍለ ሰራዊት 12 ዝበሃል ቆሙ ኣብኡ ከም ምድብ ኣሃዱታት ወይ ሓይልታት ኮይና ተሳቲፍና። ኣብዚ ወራር ክሳብ 99 ዝነበረሉ ክሳብ ካልኣይ ወራር ድፍዓትና ደልዲልና ብዝነበረና ቅድሜና ዝነበረ እናተጋጠምና ማለት እዩ። ክሳይ ዝኾነ ኩናት ኣይነበረናን፣ ግን ሓፈሻዊ ምርፃም ነይርና። ተወራራሲ ቦታ ስለ ዝነበረና ድፍዓትና እንዳደልደልና ምሸታዊ ወይ ኣብ ሰሙናዊ ምርፃም ነይሩ፣ ግን ብዙሕ ህይወት ዝሓትት ኣይነበረን። እቲ ቦታ ኣዝዩ ምቹእ እዩ ንወታደራዊ ኩነት ብዙሕ ዘኽስረካ ኣይኮነን ነይርና። ከምኡ እዚ እንዳ ድፍዓትና ደልዲልና ብኡ እንዳተፀበና ካልኣይ ወራር ተጀሚሩ እውን ካብኡ ንበዓል ዛላምበሳ ወፂና ከም ሪዘርቭ ኣሃዱ ምስ ሓይሊ ኣብ ክብሎ ዝፀንሐ ከም ደባይ ኣሃዱ ወይ ከዓ ከምዚ ናይ 271 ናብ ግረሰነ ኩናት ንምእታው ማለት እዩ። ወፂና ብድሕሪት ንበዓል ዓዲ ሃኪን ኣብ ዕለት 23 ወሪድና። ዕለት 23 ናይ በዓል ዓዲ ሃኪን ናይ በዓል ሽራሎ ተሳቲፍና። ከምኡ እውን ናብ ዕለት 29 ወርሒ 3 ኣብ በዓል ዓዲ ሃኪን ዝጎልጎል ቢያራ ጎልጎል ሰምበል ዝበሃል ዝተፈላለየ ወታደራዊ ኩናት ኣጋጢሙና። ኣብዚ ክብለኪ ክሕፅረልኪ ኩሉ ነገር ሰብ ኩሉ ክበፅሖ ልክዕ እቶም ተጋደልቲ እቲ መሪሕነት ሒዞም በደብረሱና ወይ በቲ ዝሃቡና መገዲ ልክዕ ከም ሓለፍትና ኮይኖም ጸኒሖም እቲ ክግበር ዝግብኦ እውን ምኽርን ሓበሬታን ሂቦምና። ንሕና እውን ነቲ ምኽርን ሓበሬታን ዝሃቡና መገዲ ንዑ ተጠቂምና ልክዕ ከምኦም ኢና ኮይንና። ልክዕ ብግቡእ ወሪሽናዮም፣ ብግቡእ ተኸቲልናዮም፣ ካባና ብዙሕ ዘሸገርናዮም ወይ ክሳይ ኣይነበረን። ኣነ ዝነበረ ኣብቲ ሽኡ ዝነበረ ሃገራዊ ኣገልግሎት ኩሉ ንእሽተይ እዩ፣ ብዕድመ ንእሽተይ እዩ። ከምኡ እውን ብድሕሪት ሓዳር ዝሓደገ ክልተ ኩናት ዝዋጋእ ሰባት ነይሮምና። ብባህርያዊ ብስድርኦምን ብቕድሚት ከዓ ብናይ ሃገርን ክልተ ኩናት ዘካይዱ ሰባት ነይሮምና። እቲ እዋን እቲ በዓል ሓዳር ኣይኮንኩን። ልክዕ ናይ ስድራይ ፀገም ነይሩ ንኸውን ይኽእል። ናይ ስድራይ ግን ኣነ ካብቶም ዝወለዱን ዝዘመዱን ኣነ ሓይሽ። እዚኦም ብድሕሪት ደብዳቤ ዘይተኣደነ መፆም በቲ እውን ናይ ሃገር ጉዳይ ከዓ ዘይተኣደነ ሎሚ ግና ንመውት ፅባሕ ብሉ ክልተ ኩናት ባህርን ተቃሊሶም ነዚ ባህሪ እዚ ተፃዊሮም ኣያታት ወይ ከዓ ጎንታት ሓዊ ልክዕ ኣብቲ መስመር ከም ንመፅእ ዝሰርዑና መገዲ ብዙሓት ኣያታት ነይሮምና ማለት እዩ። ልክዕ እቲ ወታደራዊ ኩነት ካብ ግዜ ናብ ግዜ እቲ ሃገራዊ ኣገልግሎት ዝበሃል ትኽክል መገዲ ወሪስዎ። ልክዕ ኩሉ ነገር ኣብ ካልኣይ ወራር ከም ዝዝከረኒ እቶም ኣብኡ ዝነበሩ ምሳይ እቶም ሓለፍትና ውሕዳት ተጋደልቲ እዮም ነይሮም። ዝበዝሕ ኣገልግሎት ኢና ዓምሊድና ነርና። ልክዕ ኣብ ካልኣይ ወራር ዕለት 29 ኣነ ዝዝከረኒ እቶም ሓለፍትና ከሲርና። ግን እቲ ሃገራዊ ኣገልግሎት ንዖም ብትኽክል መገዲ ረድዮም ኣልዒሉ ወይ ዝኾነ ነገር ልክዕ ካብቲ እተዋህበና መገድታት ነቕ ከይበልና ወይ ንድሕሪት ከይበልና ስዋኣትና ከይገደፍና ውግኣትና ከይገደፍና ልክዕ ወሪሽና ግቡእ ነቲ ወታደራዊ ኩናት ዝመርሑናን ዘቃለሱናን ኣገልግሎት ኣለዉ። ስጋብ ካብ ተራ ስጋብ መራሕ ሓይሊ ኮይኖም ዘዋግኡ ሰባት ኣለዉ ማለት እዩ። ረድዮ ኣልዒሎም ናይ መራሕ ሓይሊ ኣብ ጥቕኦም ስለ ዝፀንሐት ልክዕ ነቲ ወታደራዊ ኩነት ክመርሕዎ ዝጀመሩ ልክዕ ከምቶም መራሕቲ ሓይሊ ኮይኖም እቲ ወታደራዊ ኩነት ንኸይመዛበል ወይ ከዓኒ ድሕሪት ንቕድሚት ንኸይከውን ዝመርሕዎ ኣለዉ። ረድዮ ጥራሕ ጥቕኦም ትፅናሕ ኮድ ብዘየገድስ በቲ ዝከኣሎም መገዲ እንዳተረዳድኡ ስጋዕ ንዕኡ ዝበቅዕ ሓላፊ ስጋዕ ዝመፆም ዘፅንሕዎ ተዋግእዎን ስጋብ ሓደ ለይቲ ክልተ ለይቲ ሰለስተ ለይቲ ካብ ተራ ስጋዕ ኣዘዝቲ ሓይሊ ኮይኖም ዘዋግኡ ኣባላት ኣለውና። ብተራ ደቂ ኣንስትዮ እንድሕር ኮይነን ልክዕ ነይረናና ደቂ ኣንስትዮ ኣዝየን ሓያላት ንፉዓት ልክዕ ልዕሊ ደቂ ተባዕትዮ ሓሬና ደቂ ኣንስትዮ ነይረናና። ልክዕ መድፋዕ ጅርብጂ ኮይነን መድፋዕ ጅብሬን ኮይነን ኩሉ ነገር ኮይነን ጥይት እምበር ነዚአን ዝኾነ ነዚአን ዝኸውን ጥይት እምበር ተሰርሐለ እዩ ስጋብ ንብለሉ ዝኾንና ነቶም ሕማቓት ኣወዳት ኣብ ሰብኡት ዝቐይራልና ወይ ከዓ ፍናን ክገብሩ ከም ዝኽእሉ ዝገበራልና ኣዋልድ ኣለዋ። ኣነ ፀጋ ጎርክስቶስ ትበሃል፣ ትርሓስ ትበሃል፣ ሳዕድያ ትበሃል። እዚአን ልክዕ ልዕልቶም ተባዓት ደቂ ተባዕትዮ ኮይነን ተቃለሳን ዝተዋግኣን እዚአን እውን ኣለዋና ከይተጠቕሳ ክሓልፋ ዘይግብአን ማለት እዩ። እወ ንስኻ ከም ኪዳነ ኣብቲ ዝተገብረ ሰለስተ ወራራት ንመጀመርያ ኢኻ ምስ ኩናትን መስዋዕትን ትፋጠጥ ዘለኻ። ሕጂ እቲ ቅያ ናይ ሃገራዊ ኣገልግሎት ዝረኣኻዮ መስዋዕትን እስከ ኣወዳድሮ። ነታ 20 ሰነ ንክብሪ እንድዩ ዝኩሉ ንገብሮ ዘለና። እስኻ ንመጀመርያ እዋን ኢኻ ኩናትን መስዋዕትን ብሓደ ትርኢ ዘለኻ እሞ ኣብ ገጽ እቲ ዝነበረ ምሳኻ መጋድልትኻ ብጻይካ ሓውኻ ሓፍትኻ ሓላፊኻ ዝንበብ ዝነበረ ጅግንነትን መስዋዕትን ብምኽንያት እዛ 20 ሰነ እስከ ግለጾ። ኣብ ብረት ዝሓዝኩሉ ዳ ክመፅእ እምበር እቲ ኩናትን ልምዱን ንሕና ኣብ ተን 7 ዓመት ዝበሃላ ናይ ናፅነት ጥራሕ ኢና ድምፂ ብረት ዘይሰማዕና እምበር ቅድሚኡ ዝነበረ እዋናት ኣነ ክሳብ ወዲ 14 15 13 ዓመት ዝኾነሉ ናፅነት ዝኾነሉ እዋን ወዲ 13 ዓመት ነይረ። ስጋዕ ሽዑ ካብ ተወለድኩሉ ስጋዕ 13 ዕድመይ ድምፂ ብረት ከይሰማዕኩሉ ዝሓደርኩን ዝወዓልኩን ኣይፍለጥን እዩ። እቲ ኩናት ነይሩ፣ እቲ መስዋእቲ ነይሩ፣ እንሪኦን ንሰምዖን ነይርና። ኣነ ከም ኪዳነ ግን ብረት ሒጀ ፊት ፊት ምስ ፀላእየይ ዝገጠምኩሉ እዋን ካብ ቀዳማይ ወራር ኣትሒጀ ዝነበረ መስዋእቲ ማለት እቲ ምሳኻ ዝነበረ ሰብ ወይ እቲ ምሳኻ ዝበልዕ ዝሰቲ እቲ ሓደ ነፀላ ሓደ ኮበርታ ማለት እዚ በዓል ዓይጋ ዝበሃል ቦታ ኣዝዩ ቆራሪ ቦታ እዩ። ንሕና ከምቲ ናይ ልምዓት ኮይና ዝመፃናዮ ሓንቲ እንሳላ ሒዝና ኢና መፂና። ዝኾነ ነገር ኣይነበረና። እቶም ምሳና ዝፀንሑ ተጋደልቲ ወይ እቶም ገዳይም ተጋደልቲ ግን ልክዕ ሒሖት ንሕባ ትበሃል ኣብ ልዕልተን ሓንቲ ነፀላ በብክልተ ሰባት ደቂሾም ሒሖት ወይ ከዓ ንሕባ ቆሪፆም እዮም ዝድብድቡኻ እስካዕ እቲ ናይ ዋርድያ ሰዓትካ ዝኣኽለካ። ነቲ ተመክሮ ንባዕሎም ቆሪሮም ንዓኻ እስከ ዕርፍ ኢሎም ክሳይ ዝኾኑኻ ማለት እዩ። እዚኦም ካባኻ ክፍለዩ ከለዉ ወይ እዚኦም ካብ ቅድሚ ዓይንኻ ክሳይ ክኾኑ ከለዉ ካብ ስድራኻ ንላዕሊ እዮም። ስድራና ረሲዕናዮም ኢና። ኣነ ካብ 98 ወርሒ 5 ዕለት 24 ንድሕሪት ስድራይ ረሲዐዮም እየ። ስለምንታይ? ስድራ ኣብቲ ዝነበርኩዎ ኣሃዱ መስጊድ። ሎሚ ድየ ዝመውት፣ ጽባሕ ድየ ዝመውት፣ መን እዩ ካብዚ፣ ኣነ ድየ ክመውት ቅድሚኦም፣ እሶም ድዮም ክሞቱ ቅድመይ እውን፣ ከምዚ ነቲ ሞት ተተሪእሽካዮ ወይ ተጸቢኻዮ ኢኻ ትኸይድ። ክመውት ወይ ክወጽእ እየ ኢለ ናይ ዕድል ነገር ኮይኑ ወጺእና እቶም ንወጻና እምበሪ፣ ሎሚ ክወጽእ እየ፣ ኢልካ ትግምተሉ ወይ ከዓ ኣነ ኣይመውትኒ ኣይስዋእኒ ኢሉ ዝሓስብ ወተሃደር ነገር የለን። መና ይኾን ክቕድም ጥራይ ኢኻ ትብል። ክቕድሙኻ ከለዉ ግን ብጣዕሚ ትሓርቕ፣ ትሓዝን፣ ኣይትበልዕን ኣይትሰትን፣ ናቶም ሕነ ክትፈዲ ጥራይ ኢኻ ትደሊ እምበሪ እስኻ ከም ሰብ ነገር በቃ ክተርፍ እየ ወይ ህይወተይ ክዕቅብ እየ ወይ ከም ዝኸውን እየ ኢልካ ንድሕሪት ክምለሰሉ እየ ኢልካ መኣስ እየ ደርክቦም፣ መኣስ እየ ዘስዕቦም፣ ክስጋብ ዝስዕብ ግን ከመይ ገይረ እየ ሕኒኦም ዝፈዲ? ነቲ ቅድሜኻ ዘሎ ጸላኢ ኣንጻሩ ጥራይ ኢኻ ትቋመት ማለት እዩ። ልክዕ ኣብቲ ወታደራዊ ኩናት ኣብቲ ግጥም ዝነበረሉ ነገር ኩናት ልክዕ ከምዚ ዕሙር ጓይላ ኮይኑ እዩ ዝስምዓካ። ሓደ ብጻይካ ምስ ተወግአ ወይ ምስ ሞተ ካባኻ ምስ ተረፈ ማዕረ ማዕሬኻ ስእነ እቲ ጥይት ቅድሜኻ ዝመጽእ ዘሎ ዝቐትል ኮይኑ ይስምዓካ። ጥራሕ እታ ንዑ ዝቐተለ ሰብ ንዑ ንክትረክብ ኢኻ ሃሰው ትብል ማለት እዩ። እቲ ዝኸፍአ ኩናት ዘሎ ግን ኩናት ምስ ዝሓለ እዩ። እቲ ዝኸፍአ ምስትንታን ዘሎ ኩናት ምስ ተወደአ ኣብ ተዛማዲ ኩናት ምስ በጻሕካ እዚ እቲ ዝኸፍአ ንዓይ ኣብ ውትድርና ከቢድ እዩ። ሽኡ ምስ ቆረርካ እቲ ትዕልሎን ትፃወቶን ዝነበርካ ወይ ከዓ እቲ ምሳኻ ዝነበረ ሰብ ምስ ተፈለየካ ሽኡ ኢኻ እንታይ ትኾን ገለ ምስ ፀናሓካ ራሕባ በይንኻ ምስ ተቐረብካዮ ወይ መሳሕቕትኻን መፃወትኻን መጓይትኻን መዛለልትኻን ዝነበረ ምስ ሰኣንካዮ ኣብቲ መኣዲ ምስ ተቐረብካ ከመይ ኢለ ክብልዓልካ ወይ ከዓ ከመይ ኢለ ክስተየልካ? ልክዕ ጥሜት ከብድኻ ትርስዓሉ ወይ ከዓ እኽሊ ዝብላዕ ኮይኑ እውን ኣይስምዓካን እዩ። ስጋዕ ሰሙን ክልተ ሰሙን ቀልጢፉ ኩናት እንተትመፀልና ኢልካ ትምህለለሉ ኩናት ንክበልዕ ክሰቲ ኢልካ ዘይኮንካ ወይ ክሕፀብ ወይ ክዳነይ ክሓፅብ ኢልካ ክስታይ ዘይኮንካ ኩናት ከም መኣስ ኮን ቀልጢፉ ይመፀልና ከርክቦም ኢልካ ተስተንትነሉ ወይ ትሓዝነሉ እዩ። ከቢድ እዩ። ድሕሪ ኩናት ዘሎ ግዜያት ወይ ወቕታት ተዛማዲ ሰላም ኣዝዩ ከቢድ እዩ ንዓኻ። ስጋብ ወርሒ፣ ክልተ ወርሒ፣ ሰለስተ ወርሒ ደይሃስስ ዝኽሪ እዩ ዘለካ። እኽለ ማይ እውን ኣይትበልዓሉን ኢኻ፣ ኣይትሰትየሉን ኢኻ። ናይ ተፈጥሮ ነገር ኮይኑና ግን ከይበላዕና ከይሰተና ስለ ዘይንኸይድ እቲ ግቡእ ምግቢ ኣይትበልዖን ኢኻ። ተበላዕኻ ፍርቂ ባኒ፣ ሎሚ ፍርቂ ባኒ ትበልዕ፣ ምሸት ሓንቲ ባኒ ትበልዕ፣ ማይ ሓዊሽካ ወይ ከዓ ምስ ሻሂ ውዒቲ ሰቲኻ ትኸይድ እምበር ግቡእ መሊእኻ ወይ ከብድኻ ክትሰርዓሉ ወይ ክትበልዕ ኢልካ ኣይዝክሮን ኢኻ። ክሽነ ንዑባ ብልዑ፣ ንዑ ተመሲሑ ትብለካ መገባይ ኣይዝክሮን ኢኻ። ንምግቢ ብዛዕባ ብፆትካ ኢኻ ተስተንትን። በዚ ከምዚ ክኸውን ከሎ 20 ሰነ ክዝክሮም ከለኹ ንዓይ ወይ መዓልታዊ ኣብ ተዛማዲ እዋን ገለ ነገራት ትዝ ክብለኒ ከሎ ብውሽጠይ ወይ ብሕልናይ ኣዝዩ ከቢድ እዩ ንዓይ ክዝክሮም ከለኹ ምሳይ ዝጎዩን ዝዘሉን ዝነበሩ ሰባት። ያ ኦኬ፣ እቲ ናይ 20 ሰነ ከምቲ ትብልዮ ዝጸናሕኺ ካብ መበቆል ናይቲ 20 ሰነ ምዝካር ኣብ ነፍሲ ወከፍ ገዛ ዝኣተወ እዩ። እዚ ናብ ነፍሲ ወከፍ ገዛ ተሰቒሉ ዘሎ ናይ መዘክር ናይ ስዉኣት ከኣ ነዚ 20 ሰነ ኣጸቢቑ እዩ ዘዘኻኽረካ። ካብ ውሽጢ ገዛ ከኣ ኣባኻ ከይበጽሖ ከሎ፣ ሕጂ ንሕና ታራና ጊደና ከይተሓተትና ኣብ ሃገራዊ ጉዳይ ብዓበይቲ ኣሕዋትና ስለ ዝጀመረ፣ እቶም ዓበይቲ ኣሕዋትና ተማሂሮም ንሜዳ ምስ ወጹ ፍቕሪ ኤርትራውያን ካብኡ እዩ ተጀሚሩ። ሶ እቲ መስዋእቲ ክንገር ከሎ ከኣ ስድራና፣ ኣነ እንታይ የዝክር፣ ካብ ሓሙሽተ የሕዋት፣ የሕዋት ማለት እዮም ሓወቦታተይ፣ ካብ ሓሙሽቲኦም 14 ስውኣት ተሰዊኦም። ኣብዚ ሰዓት እዚ ዝነበረ ናይ ነንሕድሕዶም ሲ ጽንዓት ሃብካ ይወሃሃብን እዮም ነይሮም። ሰሰለስተ ስውኣት፣ ከክልተ ስውኣት ስለ ዝነበሩ እዮም። ሕጂ ኣነ ካብቶም ኣለና ዝልና ተረፍና መንእሰያት ሓደ ሓሙሽተ ዝኾኑ ጥራሕ ኢና ነቶም ሓሙሽተ ስድራ ተሪፍና ማለት እዩ። ብጣዕሚ ኢኻ ትንብድ፣ ግን እቲ መስዋእቲ ንሳቶም ተቐቢሎሞ እዮም። ደቆም ክወፁ ከለዉ እታ ናፅነት ምስ ተረኸበት ኩላቶም ዓወት ንሓፋሽ ኢሎም ተቐቢሎሞ። ካብቲ ዝገርመኒ ኣነ መስዋእቲ መኣስ እዩ ርኢኻ እንድሕር ኢልክኒ ኣብ 87 ኣብ ልኡል መኮንን እናተማሃርና ከለና ናይ ሓፋሽ ውድባት ክንከውን ቁሩብ ዘቃሳቅሰና ዝነበረ ሰሎሙን ዝበሃል ብኮድ 3 ኢና ንፈልጦ። ብገጽ ርእየ ኣይፈልጥን እየ፣ ግን ድሕሪ እዚ እዚ ወዲ ንዓና ዝውድበና ነበረ ናይ 3 ኢልና ንጽውዖ ነበርና ሰሎሙን ዝበሃል ንሓንቲ ጓል ከስግር እዩ፣ I think, I don't know። ልክዕ ኣብታ ብሎኮ ናይ ዓዲ ሰጉዶ ቀቅድሚ እታ ኩነታት ናይ ጌጋ ስራሕ ተፈጺሙ እንተኾይኑ ኣብኣ ይርሽንዎ። ሽዑ ሓደ ሰብ በዚ ተረሺኑ ኣሎ ምስ በሉና፣ በዓል ዛኪ ገለ ዝበሃሉ ናይ ልኡል መኮንን ኣዝዮም ህቡባት ንፉዓት መንእሰያት ነይሮምና። ሽዑ እስኪ ከይድና ክነረጋግጽ ኣለና እንዳበልና ኣብኡ ሰጢሖም ኣውዕሉና። ሽዑ ናይ መጀመርያ ስዉእ ኤርትራዊ ሙድ ዝረኣኹላ ሽዓ እያ። ናፅነት ክመፅእ ከሎ ግን እቶም ዝወፈሩ ይተመለሱን፣ ሰለስተ ኣሕዋት፣ ክልተ ኣሕዋተይ ማለት እዩ። ካልእ ከዓ ከም ዝብለክ ዘሎ ሕጂ እቲ መስዋእቲ 20 ሰነ ማለት ኣዝዩ ከቢድ እዩ። ናይ ኣሕዋትና ታራ ምስ ኣኸለ ብኡ ተዝውዳእ ፅቡቕ ነይሩ። ናትና ታራ ናትና ጊደን ግን ኣኺሉ። ኣነ ንኣገልግሎት መኣስ እየ ወፂአ? ንመምሃራን ተጋደልትን ሪፈረንደምን 92 እየ ኣገልግሎት ወፂአ። ንኣገልግሎት ከይድ ከለኹ መምሃራን ተጋደልቲ ስጋዕ ሓምሳይ ክፍሊ፣ እቲ ዝሓመቐ ሓምሳይ ክፍሊ ክበፅሕ ኣለዎ ስለተባህለ፣ እዚ ሕጂ ግንባር ቡሬ ኢልና ንፅውዖ ዘለና 71 57 ኣብቲ መስመር እቲ ንዓመትን ሓሙሽተ ወርሕን ኣርባዕተ ወርሕን I think እያ ሓሊፍና እቲ መዓልቲ። ስጋዕ በዓል ክሌማ ደዳዕቶ እዚ ብምሉኡ ኣገልግሎት ኮይነ ወዲኤ፣ ዓመትን ኣርባዕተ ወርሕን መንፀር ኣገልግሎት ወዲኤ ምስ ተመለስኩ ግን ሽዑ ሳዋ በሃል ቀዳማይ ዙርያ ሳዋ ይኸይድ ማለት እዩ። ኣነ፣ ሓወይ፣ ሓፍተይ ሰለስቴና ኢና መሊስና። ክልተ ስውኣት ነይሮምና፣ እቶም ዝርከብና ሰለስተ ብሓንሳእ ኣባል ቀዳማይ ዙርያ ኢና ማለት እዩ። ሕጂ ኣነ ብህይወት ኣለኹ፣ ሓፍተይ እውን ኣላ። እዛ ሓፍተይ ዝብለኪ ዘለኹ ሰለስተ ቆልዑት ሒዛ፣ ሰብኣያ ስዉእ ተሰዊኡ ኣሎ። እቲ ቀዳማይ ዙርያ ሓወይ ከዓ ተሰዊኡ ኣሎ። So ኣብቲ ገዛ ሕጂ ሓፍተይ እንድሕር ኮይና በዓል ቤታን ሰለስተ ኣሕዋታን፣ ኣነ እንድሕር ኮይነ ከዓ ኣሕዋት ሰለስተ ስውኣትን ጾር ናይ ሓፍተይ ተሰኪምና ኣለና ማለት እዩ። ሓዊ እንድታወ ሓዉ ነቲ ዘይሞተ ስዉእ ስሙ ልዕሊ ህልዋት ዝነብር ነባሪ ቅጽል ሒዙ። ሓዊ እንድታወ ሓዋ፣ ሓዊ እንድታወ ሓዉ፣ ሓዊ እንድታወ ሓዋ፣ ሓዊ እንድታወ ሓዉ። ሽምዓ በረኽቲ ዘይጠፍኡ፣ ሽምዓ በረኽቲ ዘይጠፍኡ። ንሱ እንድዩ ንሱ፣ ንሱ ጸሓይ ምስ ደንጎየት ደበና ጋሊሁ ብርሃን መንኩም ዝበል። ሓዉ እንዴታ ሓዋ ሓዉ ሽምዓ በረኽቲ ዘይጠፍኡ። እቲ እዋን ክጸብብ ከሎ፣ ምድረ ሰማይ ክላገብ ከሎ፣ መሬት ክጸብብ ከም ኣብ ዑንቂ፣ ወርቃዊ መፍትሒ ኔርኩም ሽግር ፈታሕቲ። ኣንቱም ሽምዓ በረኽቲ፣ ኣንቱም ንፋስ ሰዓርቲ፣ ኣንቱም ኣይሂ መጽሓይቲ፣ ብሳላኹም እምበር ወጊሓ ለይቲ፣ ብሳላኹም እምበር ወጊሓ ለይቲ። ሓዉ እንዴታ ሓዉ እቲ ጅግና፣ ነበርቲ ሽምዓ ኣብ ለልብና፣ ዘይመክኽ ሰምዖም ብርሃን ገዛና። ሓዎም እወንየ ሓወ ጀጋኑ፣ ሓዎም እወንየ ሓወ ጀጋኑ፣ ብዳሜራ ሓዊ ዝተፈተኑ፣ ብሃልሃልታ ሓዊ ዝተፈተኑ። ሕጂ ካብ ገዛ መስዋእቲ 20 ሰነ ክበሃል ከሎ ቀሊል ኣይኮነን። ውጉእ ወይ ከዓ ስንኩል መቐፀልታ ናይቲ 20 ሰነ እዩ። ንሕና ከዓ ከም ህይወት ታራና ኣኺሉ ንሕና ግደ ምስ ኣኸለ ሰለስተ ግዜ ኢና ንመላለስ። ወዲእና ተመሊስና፣ መሊስና ከዓ ወዲእና። ናይ ምልላይ ኣሃዱ ተባሂሉ ኣብ 97 መሊስና ናብ ዓሊግድር ከድና። ዓሊግድር ናይ ሓምሻይ ምስራዕ ኣዝዩ ከቢድ ሕማቕ ግዜ ዝነበረ፣ እቲ ኣብ ጋሽ ባርካ ዝተመደበ ሰራዊት ግን ኣዝዩ ዝፈልጦ እዩ። ኣብ ዝወዓልካሉ ዘይሕደሮ፣ ኣዝዩ ናይ ከቢድ ከቢድ እዩ ነይሩ። ምክንያቱ ፀላኢኻ ኣብ ድፋዕ እንድሕር ኣትዩ ትፈልጦ ኢኻ። ናይ ሓምሻይ መስርዕ ዝነበረ ኣብቲ ግዜ እቲ ግን መን ቀታሊኻ ኣይትፈልጥ፣ መን ሃራሚኻ እውን ኣይትፈልጥ። ኩሉ ግዜ ጥንቁቕ ከቢድ ፀኒሕና ኣብቲ ናይ ካልኣይ ግዜ ምልላይ ኢልና ዝኸድናሉ። ናይ ሱዳን ሽዑ ሕማቕ ነይሩ። ሱዳን ኣብ ዓሊ ግድር ብነፋሪት ደብደበትሉ ግዜ እዩ ትዝክሩ እንድሕር ኮንኩም። ሽዑ እቲ ውግኣትን ስውኣትን ዝረኣናሉ ግዜ እንድሕር ኮይኑ ኣነ ዝበዝሕ ዝወዓኹሉ ናይ ዘይዝክሮ ዘይርስዖ እዚ ናይ ባረንቱ መጥቃዕቲ እቲ ሳልሳይ ወራር። ትዝክሩ እንድሕር ኮንኩም ብራጊድ ኣነ ኣብ ብራጊድ ስለ ዘይነበርኩ ሓፈሻዊ ኩነታት ናይ ግንባር ስለ ዝነበርኩ ግን እታ ኣብ ባረንቱ ሽዱሽተ ማንኪና ተሰሪዐን ዝኸዳ ነበራ እሞ ነፋሪት ኣብ ርእሲአን ዘዕለበትለን ደቂ ኣንስትዮ ዝበዝሐን ደቂ ኣንስትዮ ውግኣትን ስውኣትን ዝገበረተን ኣብ ቅድሚ ዓይኒ ስለ ዝኾነ እዚኣ ካብቲ ከቢድ ነገር ማለት ዋላ ሕክምና ኮይነ ደሓር ኣብ እንዳ 35 ኣብ 2006 ሳልሳይ ወራር ሕክምና ዋላ ተሰርሓኹ ከምታ ሽዓ መዓልቲ ገይረ ግን ቁርፅራፅ ናይ ሰባትን መን እዩ ዘይትብለሉ እታ ነፋሪት ቦምባ ልክዕ ኣብ ርእሶም እያ ኣውዲቓቶ። ብድሕሪኡ እቲ ህይወት ባድመ ይበሃል፣ ባረንቱ ትኩሱ ባድመ ይብሉ፣ ዓሰብ ትኩሱ። ነፍሲ ወከፍ ገዛ ኣብ ሓደ ገዛ ሓሙሽተ እንድሕር ወፂኻስ ሓሙሽተ ኢኻ ትኩስ ኣለኻ። ካብ ዓይጋ 1050 ኪሎ ሜትር ስጋዕ ዓሰብ ብምሉእ ሓዊ ተወሊዑ መሬት። ንሕና ኤርትራውያን ስለ ዝኾንና ኢና ክኢልናዮ እምበሪ ነፍሲ ወከፍ ሰብ 20 ሰነ እኮ ኩላህና ኢና ንትኩስ ነርና። ሓንቲ ግንባርሲ ኣብ ከምዚ ዓሪፋ ኣላ፣ ሓወይ ብድሕሪት ኣሎ፣ ሓወይ ብቅድሚት ኣሎ፣ ሓወይሲ ዕሪፉ ኣሎ እኳ ኣይበሃልን። ኣብ ዓይጋ እንድሕር ኣላ ሓንቲ ብርጌድ ኣርባዕተን 91 ዓሰብ እንድሕር ኣላስ ካብ ጫፍ ናብ ጫፍ ናይ ኤርትራ ብምሉእ ኲናት ተወሊዑ። ኩልኻ ትትኩስ፣ ኩላትካ ኢኻ ትስዋእ። ድሓር ናብ 35 ዝመፀኒ ሓደ ታሪክ ዝነገረኒ ወዲ ሓይሎም፣ ክልቲኦም ኣብ ሓደ ብርጌድ ኣብ ሓደ ቦጦሎኒ ሬሳ ሓዉ ቀቢሩ ኣብ ኲናት ውዒሉ። እዚ ታሪክ እዩ። ሓዉ ኣነ ባዕለይ ኢዱ ተሃሪሙ ሓኪምና ዓላ ኣትዩ ከሎ ፈሊጠ ከለኹ ወዲ ሓይሎም ምስ መፀ ግን ወዲ ሓይሎም ፈልጠ ንሓዉ ባዕሉ ከም ዝቀበሮ ነጊሩ። ዕረፍቲ ኪድ ተባሂሉ ኣነ ኣጋጣሚ መርሃ መስርዕ ነይረ። ዕረፍቲ ክትኸይድ እያ ምስ በልኩ ዕረፍቲ ከይድና ኢሉ ስጋዕ መስዋእቲ ዝንገር ማለት እዩ። ምክንያቱ ኣብ ሓደ ብርጌድ እዮም ነይሮም። ንሓዉ ቀቢሩ ዕረፍቲ ተበሎ ኣብዩ ኣብ ኲናት ውዒሉ። ሓደ ሓዉ ኣብ ዓላ ተወጊኡ ኢዱ ሰንኪላ ዳርጋ ካብ ምቑራፅ ድሒና እያ። ግን ሓደ ሓዉ ተሰዊኡ እሱ ከዓ ኣብ ሓንቲ መዓልቲ እየ ዝብለካ። ሕጂ ኣብ ኤርትራ እቲ 20 ሰነ ክበሃል ከሎ ናይ ወያነ ዝኸፍአ ነገር ዝገበሮ እንታይ እዩ? ብምሉእ እቲ ስድራ ከቲቱ፣ ብምሉእ እቲ ስድራ ከዓ ኣብ ሓንቲ ስዋእ ነይሩ። ኣብ ሓፈሻዊ ግን እቲ ናይ 20 ኣብ መጨረሻ እዛ ናይ ባረንቱ ዝረኣኽዋ ድሓር ሕክምና ኮይነ ዝሰራሕኽዎ ኣፀቢቑ ኣብ ህይወተይ ዘሕለፈ መን እዮም ኣይንፈልጦም ኢና ቀቢርናዮም። ምክንያቱ እቲ ዓፃፅምቲ የለን፣ እቲ ስጋ የለን። እቲ ናይ ባረንቱ ዝነበረ ኩነታት ኣዝዩ ይዝከረኒ። ናይ 20 ሰነ ክዝክር ከለኹ ኣብ ነፍሲ ወከፍ ገዛና ኣትዩ እንዲ 20 ሰነ ናይ ሓውና ዝብለኪ ዘለኹ ካብ ገዛና ሓሙሽተ እንድሕር ሰለስተ ክልተ ስውኣት ሰለስተ ከዓ ኣብ ግንባር ነይሮም ኮይኖም እቲ ተስፋልደት ሓወይ ኣብ ቅዲም ተሰዊኡ። ስለዚ እቲ ኣብ ነፍሲ ወከፍ ገዛ ብምሉእና ንትኩስ 1050 ኪሎ ሜትር ተኩሶምልና። ሕጂ መን ዕሪፉ ነይሩ እንድሒርካስ ዋላ ሓደ ዘዕረፈ የለን። ኲናት ምስ ዓረፈ ግን የማንካ ፀጋምካ ትሓትት። ናይ ገዛኻ ኣይኮንካን ትሓትት፣ ብፃይካ ኢኻ ትሓትት። ሶ ኣነ ዝዝክሮ ኣፀቢቐ ኣብ ክፍልታት እየ ነዊሕ ገይረ፣ ግን እዛ ናይ እንዳ 35 ቅድሚ ሕክምና እታ ናይ ባረንቱ ኣብ ህይወተይ ዝረኣኽዋ ነፈርቲ ኮይና ነተን ሓሙሽተ ተኸታተልቲ ናይ ኤምዳድ ፅዒነን ዝነበራ ናይ 161 ኮረኾና ዋላ ናይቲ ባረንቱ ምዝላቕ እዩ ነይሩ። ዝተሃረማ ግን ኣብ ቅድሚ ዓይነይ ስለ ዝኾነ እዚ ዘይዝክሮ ነገር ኣሎ። ኣሜን። ኦ ባግራ ኦ ተዶይቲ ቤነሰሚ ኣዳፋርሶ ኣሚዶሮ ተዳይቲ ኡግነኒኔ ተረቤቴ። ኦ ባግራ ኦ ተዶይቲ ቤነሰሚ ኣዳፋርሶ ኣርባዶ ነባቲ ኩርሲ በካይ ገሬቤ። ተሰለየሞ ባግራብ የቤኔ ቦኒር ሓደ ዳያን ቶየት ባሕሚማ ኣደሬትኒ ድብተኖ የሚዳ መስብትና ኦ ባግራብ ወታደርቲ ቤነሰሚ ኣዳ ፋርስ ኣሚዶ ረብትዳይቲ ኡግነኒኔ ተረዌት።